ኣርእስተ ዜና። ኲናት ብውሑድ ክሳራ ብዓወት ዝዋፃእ ሰራዊት ይህነፅ ከም ዘሎ ፊልድ ማርሻል ብርሃኑ ጁላ ገሊፆም። ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያ ብኣዋጅ ተጣይሹ ሕጋዊ ሰውነት ካብ ዝረክብ ጀሚሩ ብርክት ዝበሉ ስራሕቲ ምስርሑ ተገሊጹ። ካብ ወጻኢ፣ ኣሜሪካ ኣብ ልዕሊ ትካላት ጣብያ ኒውክሌር ኢራን ዝጀመረቶ ወተሃደራዊ ስጉምቲ ኣብ ሰላምን ጸጥታን ዓለም ስግኣት ዝፈጥር ምዃኑ ዋና ጸሓፊ ውድብ ሕቡራት መንግስታት ኣፍሊጦም። ዕለተ ሰንበት 15 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ድማ ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ምስ ሰብ ሞያ ጥዕና ተዛትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ምስ ዝተፈላለዩ መዳርግቲ ኣካላት እንገብሮ ዘተ ብምቕጻል ምስ ሰብ ሞያ ጥዕና ዘቲና ኢና ኢሎም። ኣብቲ መድረኽ ዘተ ዕድላትን እወንታዊ ስጉምታትን ኢሉ እውን ክፍተታትን ብድሆታትን ከም ዝተዳህሰሱ እውን ኣገንዚቦም። እቶም ቀዳማይ ሚኒስትር ምስ ሰብ ሞያ ጥዕና ዝገበርዎ ዘተ ሰንበት 15 ሰነ 2017 ዓመተ ምህረት ምሸት ካብ ሰዓት 2 ጀሚሩ ብኢቢሲን ካልኦት ሚድያታትን ከም ዝመሓላለፍ ተሓቢሩ። ሰራዊት ምክልኻል ኢትዮጵያ ግቡኡ ብዕውትነት ዝፍጽም ዓለም ለኻዊ ኩነታት ጸጥታን ድሕንነትን ኣብ ግምት ብዘእተወ መልክዑ ዝተሃነጸ ፕሮፌሽናል ሰራዊት ምዃኑ ላዕለዋይ ኢታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ገሊጾም። ኮሌጅ ዋር ምክልኻል ኣብ 2017 ዓመተ ምህረት ብስሩዕ መርሃ ግብሪ ዘሰልጠኖም ላዕለዎት ወተሃደራውን ዓውዲ ጸጥታን ኣመራርሓታት ላዕለዋይ ኢታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ፣ ኣምባሳደራት፣ ወተሃደራዊ ኣታሼታት ከምኡውን ካልኦት ላዕለዎት ኣመራርሓታት ኣብ ዝተረኸብሉ ኣመሪቑ። ፊልድ ማርሻል ብርሃኑ ጁላ ኣብቲ እዋን ኲናት እንተይተዋግአ ብርሑቕ ዘትርፍ፣ ኲናት ብውሑድ ኪሳራ ብዓወት ምፍጻም ዝኽእል ሰራዊት ምህናጽ ምኽኣሉ ተዛሪቦም። እቲ ሰራዊት ተለዋዋጢ ኩነታት ሃገራዊ፣ ዞባውን ዓለም ለኻውን ጸጥታን ድሕንነትን ዝተረድአ ብምግባር ዓቕሙ ዝማዕበለ ዘመናዊ ቴክኖሎጂ ዝተዓጠቐ ብፈተና ዘይብዳህን ንኢትዮጵያ ዘሳገረን ምዃኑ ተዛሪቦም። እቲ ኮሌጅ ተለዋዋጢ ዝኾነ ዓለም ለኻዊ ኩነታት ጸጥታን ድሕንነትን ኣብ ግምት ብዘእተወ መልክዑ ብፍልጠት፣ ብክእለት ከምኡውን ብስነ ምግባር ዝማዕበለ ሰራዊት ብምህናጽ ንምርግጋጽ ጸጥታን ብልጽግናን ሃገር ብወተሃደራውን ዓውዲ ጸጥታን ላዕለዎት ኣመራርሓታት ምምራቑ ዲን ኮሌጅ ዋር ምክልኻል ብሪጋዴር ጀነራል ቡልቲ ታደሰም ተዛሪቦም።